Hello everyone, this is Habteab Language Academy. እዚ መደብ ትምህርቲ ቋንቋ እንግሊዝ ተዛረብ ትግርኛ እዩ። ሎሚ 35 ናይ ቢዝነስ ሓረጋት ሒዘ መፅእ ኣለኹ። 35 business phrases። ብብዝሒ ኣብ ቢዝነስ ስለ ንጥቀመሎም እምበር፣ ገለ ክፋል ናይዚኦም ኣብ ዝኾነ ይኹን ካልእ ህይወት እውን ከገልግሉ ዝኽእሉ ሓረጋት እዮም። ስለዚ ንጀምር። መጀመርያ ግን ሳብስክራይብ ግበሩ፣ እንተፈቲኹሞ ላይክ፣ ንኻልእ ሰብ ይጠቅም እዩ ተልኩም ሼር ምግባር ካልኦት ሰባት ከም ዝጥቀሙ ግበሩ። ናብ ትምህርትና። Negotiate, to narrow difference, to narrow difference, discuss on price or other issues so we can come to one point. ተማየጥካ ዝነበረካ ፍልልይ ኣፅቢብካ ኣብ ሓደ ነጥቢ ምምፃእ። ኣብ ምግዛእን ምሻጥ እንተሪእናዮ ዋጋ ዕዳጋ ማለት ክኸውን ይኽእል እዩ። ሓደ ዝለዓለ ዋጋ ይህብ፣ እቲ ሓደ ዝተሓተ፣ እንዳተቐራረብካ ኣብ ሓደ ደረጃ ክልቲኻ ትሰማማዓሉ ነጥቢ ምብፃሕ ማለት እዩ። ጥራሕ ኣብ ምግዛእን ምሻጥን ዘይኮነ ግን ኣብ ዝኾነ ይኹን ስምምዓት። Providers፣ providers ኣቕረብቲ ወይ suppliers ንብሎም። ሳፕላይ ማለት ኣፍርዩ እቲ ክትሸጦ ዘለካ ንብረት ዘቐብለካ ወይ ዘምፃልካ ማለት እዩ። ደሊቨሪ፣ ደሊቨሪ፣ ደብዳበ ወይ ፓኬጅ፣ ዝተዓሸገ ነገር ወይ ካልእ ንብረት ናብቲ ክበፅሖ ዘለዎ ቦታ ወይ ናብቲ ዓዳጊ ምብፃሕ ማለት እዩ። ደሊቨሪ ኣብ ቢዝነሳት ኢና ክንሪኦ ከለና ሰለስተ በበይኑ መገዲ ኣለዎ። Factory price፣ FOB and door to door delivery። Factory price በቲ ናይቲ ፋብሪካ ዋጋ ኮይኑ ካብቲ ፋብሪካ መፂኻ ክትወስዶ ከለኻ እዩ። FOB፣ freight on board፣ ኣብቲ ፋብሪካ ዘይኮነ ካብኡ ወፂኦም ስጋዕ እቲ ወደብ ከብፅሑልካ ከሎ እዩ። እቲ ዝብገሰሉ ወደብ ክኸውን ይኽእል፣ እቲ እስኻ ትቕበለሉ ወደብ ክኸውን ይኽእል፣ ከከም ስምዕካ። ስለዚ freight on board። እቲ ሳልሳይ door to door እዩ። ኣብቲ ዝብገሰሉ ወደብ ወይ ኣብቲ እስኻ ትቕበለሉ ወደብ ዘይኮነ፣ ካብኡ እውን ገዛኻ ኣብቲ ዘድልየካ ቦታ ከብፅሑልካ ከሎ ከዓ door to door። ከከም ኩነታቱ ከዓ እቲ ናይ ዋጋ ስምምዕ ይግበር ማለት እዩ። ሰርቪስ ኣገልግሎት እዩ። We sell service and goods። ገለ ቢዝነስ ጉድስ ሸይጥ፣ ደፍረዮ ምህርቲ ማለት እዩ። ገለ ከዓ ኣገልግሎት ሸይጥ፣ እቲ ክትሰርሖ ዝደሊ ነገር ኣክንዳኻ ኮይኑ ይስርሓልካ፣ ንዑ ከዓ ይኸፈል፣ ነቲ ዝህቦ ኣገልግሎት ከዓ ይኸፈል። ስለዚ ሰርቪስ ንብሎ። To whom it may concern፣ እዚ ብዙሕ ግዜ ኣብ ደብዳቤ፣ ኣብ ኢሜይል ይኹን ብካልእ መልክዕ ዝፀሓፍ ደብዳቤ ንሪኦ እዩ። Specifically ብውሱን ተቐባሊ ናይ ትሰዶ ዘለካ ደብዳቤ መን ምዃኑ እንተደይፈጥካ እሞ ናብ ኢልካ ትጠቕሶ ሽም እንድሕር ዘይብልካ፣ ወይ እውን ናብ ብዙሓት ክዘርጋሕ ዘለዎ ሓበሬታ ኮይኑ to whom it may concern፣ ዝምልከቶ ኩሉ ብምባል መእተዊ ትገብረሉ ማለት እዩ። Please find attached፣ please find attached ዝብል ፍሬዝ ንረክብ ብዙሕ ግዜ። ኣብቲ ዝፀሓፍናዮ ደብዳቤ፣ ምስቲ ዝፀሓፍናዮ ደብዳቤ ተተሓሒዙ ክኸይድ ዘለዎ ዶኪመንትስ ተልዩ please find attached ኢልና እቲ ዝዘርዘርናዮ ዶኪመንትስ፣ ዲግሪ፣ ሰርቲፊኬት፣ CV ወይ ካልእ ደብዳቤታት። ኦኬ፣ FYI፣ for information። ኦኬ፣ ብዙሕ ግዜ ደብዳቤ እንዳፀሓፍ ወይ ናብ ዘረባ ንኽሓፅረሎም ኣክንዲ for your information፣ FYI፣ FYI ማለት for your information ማለት እዩ። ASAP፣ as soon as possible፣ ኣብ ዝቐልጠፈ ግዜ። For your information ንሓበሬታ ክኾነካ ከም ማለት እዩ። ንኣብነት ሓደ ሰራሕተኛ ገይሹ እንተነይሩ፣ እቶም ምስ ዝሰርሑ ሰባት ገይሹ ኣሎ ኢሎም ንዑ ዝምልከት ነገራት ባዕሎም ዝሰርሑ ፀኒሖም። ምስ ተመልሰ፣ FYI፣ for information, I am back to office, you can send me ክብሎ ዝኽእል ነገራት ይብል ማለት። ስለዚ ተመሊሱ ምህላው ኣሕፅር ኣቢሉ ንምሕባር። As soon as possible፣ ኣብ ዝቐልጠፈ ግዜ፣ ኣዝዩ ኣህዋኽ ዝኾነ ስራሕ እንተ ኮይኑ፣ እዚኣ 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 በዝን በዝን መገዲ ተሰሪሓ ክትቀርብ ኣለዋ። As soon as possible፣ ተተኻኢሉ ዋላ ሎሚ ምሸት፣ ዋላ ሕጂ። As soon as possible መዓልቲ ዘይወሰነ እዩ። ኣብቲ ዝተኻእለ ዝቐረበ እዋን ንምባል። CV፣ curriculum vitae፣ ናይ ሓደ ሰብ ናይ ስራሕ ተመክሮ፣ ናይ ትምህርቲ ደረጅኡን ካልእ ካልእ ንዑ ዝምልከት ፕሮፌሽናሊ ብስራሕ ደረጃ ነቲ ስራሕ ብቑዕ ምዃኑ ከርኢ ዝኽእል ዝርዝር ናይ ሓበሬታ፣ ካብ ፐርሰናል ኢንፎርሜሽን ጀሚሩ፣ ውልቃዊ ሓበሬታ፣ ኤጁኬሽናል ኢንፎርሜሽን፣ ብዛዕባ ትምህርቲ ዘለዎ ደረጃ፣ ዝፀሓፎ መፅሓፍትን ፓብሊሽ ዝገበሮ ነገራት እንተልዩ፣ ዝርዝር ናይ ሓደ ሰብ ፕሮፌሽናል ሓበሬታ ዝሓዘ ፅሑፍ እዩ። ሬዚሚ ተመሳሳሊ ኮይኑ፣ CV ብዝርዝር ክቐርብ ከሎ፣ ሬዚሚ ግን ኣሕፅር ኣቢልካ ኣብ ሓደ ገፅ ሓፈሻዊ ሓበሬታ፣ ሓደ ሰብ ስራሕ ኣፕላይ ክገብር ከሎ ነቲ ስራሕ ብቑዕ ምዃኑ ንምሕባር ኣሕፅር ኣቢሉ ብዛዕባ ነብሱ ዘቕርቦ ሓበሬታ። Team building፣ ኣብ ናይ ስራሕ ቦታ ቲም ቢልዲንግ ትበሃል። ኣብ ክንዲ ሰባት ብተናፀል ዝሰርሑ፣ ተሓጋጊዞም ብጉጅለ ከም ሓደ ኣካል ኮይኖም ንክሰርሑ ትገብሮ ፃዕሪ ቲም ቢልዲንግ ይበሃል። ኣብ ክንዲ በበይኖም ዝሰርሑ፣ ተዋሂዶም ዝሰርሑ መገዲ ትፈጥር ከለኻ። ኮላቦሬሽን፣ ኮላቦሬሽን ምሕባር እዩ። ኮኦፕሬሽን ምትሕብባር እዩ። ኮላቦሬሽን ምሕባር፣ ኮላቦሬሽን ማለት ክልተ ሰባት ወይ ክልተ ትካላት ተፀንቢሮም ብሓደ ኮይኖም ክሰርሑ ከለዉ እዩ ንዝዓበየ ውፅኢት። ምስ ኮኦፕሬሽን ብዙሕ ግዜ ሰብ ይጋገ። ኮኦፕሬሽን ምትሕብባር እዩ። ከኒ ንሓደ ሰብ ኮኦፕሬት ተገርና፣ if I cooperate with you, I'm helping you in something. Okay? ኮኦፕሬሽን ምትሕብባር ወይ ምሕጋዝ እዩ። ኮላቦሬሽን ግን ክልተ ኣካላት ከም ሓደ ኮይኖም ሓቢሮም ናይ ክልቲኦም ሓይሊ ክሰርሑ ከለዉ። ኣብ ብዙሕ ነገራት እዩ ዘገልግል። ኣብ ቢዝነስ ጥራሕ ዘይኮነ፣ ዋላ ኣብ ደርፊ ክልተ ደረፍቲ ሓቢሮም ክሰርሑ ተኮይኖም ወይ ከዓ ሓንቲ ደርፊ ብሓንሳእ ክደርፉ ተኮይኖም፣ they are collaborating, not cooperating. Okay? Start from scratch. Start from scratch. ስክራች ሕንፃፅ ደቂቕ ነገር ማለት እዩ። ስለዚ start from scratch ካብ ዜሮ ምጅማር ማለት እዩ። ሓደ ነገር እንተ ደኣ ብትኽክል ክኸይድ ዘይፀንሐ እሞ ገለ ዕንቅፋት ተበዚሕዎ ምፅጋኑ ንድሕር ከቢድካ ኩሉ ገዲፍካ ከም ብሓድሽ ክትጅምር ተወሲንካ፣ let's start from scratch. This business is not going well. Let's start from scratch. ካብ መጀመርያ እንደገና ንጀምሮ። ገላ 9 to 5 job። 9 to 5 job ዝበሃሉ እዞም፣ ሰዓት 9 ወይ ሰዓት 8 ዝኾነ ሰዓት ንግሆ ኣቲኻ ስጋብ 5 ትሰርሕ፣ ድሕሪ ገዛኻ ትኸይድ። ስራሕ ይወዳእ ኣይወዳእ ብዙሕ ዘይምልከተካ። ውሱን ሰዓት ትሰርሕ፣ ውሱን ደሞዝ ትኽፈል፣ ሓንቲ ዓይነት ናብራ ትነብር ኮይኑ 9 to 5 job። ብዙሓት ሰባት "I am tired of this 9 to 5 job." Okay? ሓደ ሰብ ናቱ ትካል እንተ ደኣ ገይሩ ይሰርሕ ኣሎ፣ 9 to 5 job ኣይኮነን። ዋላ ለይቲ ክስራሕ ተልዮ ለይቲ ክሰርሕ እዩ። ቀትሪ ክስራሕ ተልዮ ቀትሪ ክሰርሕ እዩ። ቀዳመ ሰንበት ክስራሕ ተልዮ ቀዳመ ሰንበት ክሰርሕ እዩ። 9 to 5 job ዝሰርሑ ግን ካብ ሰኑይ ስጋዕ ዓርቢ ንግሆ ኣትዮም ስጋዕ ዝተወሰነ ሰዓት ሰርሑ። መብዛሕትኡ ግዜ ካብ ሰዓት 9 ንግሆ ስጋዕ 5 ናይ ምሸት እዩ። ኣብ ገለ ገለ ሃገራት ካብ 8 ንግሆ ስጋዕ 6 ናይ ምሸት ክኸውን ይኽእል፣ ግን ውሱን ሰዓታት። ቀዳመ ሰንበት ከዓ ስራሕ ይስራሕ ይስራሕ ዘይምልከቶም ሰባት እዮም። ስለዚ "I have a 9 to 5 job" ተኢሉ ሓደ ሰብ ካብ ሰኑይ ስጋዕ ዓርቢ ይሰርሕ ወይ ስጋዕ ቀዳም ንግሆ፣ ምናልባት ቀዳመ ሰንበት ነፃ እዩ። ኣብቲ ስራሕ፣ ዝፍፀም ዘሎ ፖዚቲቭ ይኹን ኔጋቲቭ ከዓ ብዙሕ ኣይምልከቶን ይኸውን። Set deadline፣ መዓልቲ ምውሳን እዩ። ሓደ ስራሕ ተፈፂሙ ተወዲኡ ክርከበሉ ዘሎ መዓልቲ ምውሳን ማለት እዩ። ኦኬ፣ ሓደ ጉጅለ ሓደ ስራሕ ክሰርሕ ተሂብካዮ፣ እዚ ስራሕ እዚ ሎሚ ዕለት 1 ጅምር ኣሎ፣ ዕለት 30 ክውዳእ ኣለዎ ተልካዮ፣ ዴድላይን ሴት ትገብር ኣለካ። እቲ ክውዳእ ዘሎ ግድነት ኣብ ዕለት 30 ክርከብ ኣለዎ ስራሕ፣ እንተዘይኮነ ኣይተዓወተን ማለት እዩ። ስለዚ ሴት ዴድላይን መዓልቲ ምውሳን እዩ፣ መዓስ ጀሚሩ መዓስ ክውዳእ ከም ዘለዎ። ሚት ዴድላይን፣ እቲ ሓላፊ እንተ ደኣ፣ ዴድላይን ሴት ገይሩ እቲ ዝተጀመረ ስራሕ መዓስ ክውዳእ ከም ዘለዎ ነቶም ዝሰርሕዎ ዘለዎም ሰባት ብንፁር እንተ ነጊሮም፣ እሳቶም ክንደይ ሰዓት ክሰርሑ ኣለዎም፣ 30 መዓልቲ ተልዮም ንኣብነት ኣብ ሓደ መዓልቲ ክንደይ ሰዓት ክሰርሑ ኣለዎም፣ እንታይ ክፍፅሙ ኣለዎም፣ ኣብ መበል 30 ብትኽክል ምእንቲ ክውድኦ። ኣብ ፍርቂ ወርሒ ክኸውን ከሎ ፍርቁ እቲ ስራሕ ክስራሕ ኣለዎ። ስለዚ ነዚ ከረጋግፁ to meet the deadline፣ ነቲ ዴድላይን ንኸርክብዎ ኣብቲ ዝተባህለ ግዜ ንኸርክቡ ማለት እዩ። ሚት ዴድላይን፣ ዕለት 30 ክውድኡ ተሓቲቶም ዕለት 30 ተወዲኦም they met the deadline፣ ዴድላይን ኣርኪቦም ኣለዉ። ዕለት 30 ክውድኡ ዘይክኢሎም they didn't meet the deadline፣ በቲ ዝወፀ መደብ ወይ ስኬጁል መሰረት ነቲ ዴድላይን ከርክብዎ ኣይከኣሉን ንምባል፣ ወይ ንሓደ ስራሕ ኣብቲ ዝተወሰነ መዓልቲ ክሰርሕዎ ዘይምኽኣሎም። To give the green light፣ give green light፣ ግሪን ላይት ፍቓድ ምሃብ ማለት እዩ። ኦኬ። Have you got green light from the government? ሓደ ፕሮጀክት ጅምር ተልዩ ሰብ have you got green light from the government? Have you got green light from the manager, from the owner, whatever? ፍቓድ ረኺብካ ዲኻ? Green light means go ahead፣ ክትከይድ ትኽእል ኢኻ፣ ክትቅፅል ትኽእል ኢኻ ተባሂሉ ዝወሃበካ ፍቓድ እዩ። To be behind schedule፣ to be behind schedule፣ መደብ ምስ ሰራሕካ፣ ዴድላይን ምስ ሰራሕካ፣ ዕለት 1 ዝጀመረ ስራሕ ዕለት 30 ክውዳእ ኣሎ ኢልካ ዴድላይን ምስ ሰራሕካ፣ ኣብ ፍርቂ ወርሒ እቲ ፍርቂ ስራሕ ተዘይሰሪሕካዮ you are behind the schedule፣ በቲ መደብ መሰረት ትኸይድ የለኻን፣ ዕለት 30 ከይትውድእ ትኽእል ኢኻ ማለት እዩ። Okay? To be behind the schedule. If you are behind the schedule, you have to work extra hours. ድሕሪ ዕለት 5 ወይ ዕለት 15 ክብፃሕ ዝግብኦ ነገራት ኣብ ዕለት 15 ኣይበፃሕካዮ እንተሊኻ ንዕኡ ንምሽፋን ኤክስትራ ኣወርስ ትሰርሕ ኣለካ ወይ ቀዳመ ሰንበት ትሰርሕ ኣለካ ማለት እዩ። To be behind. We are behind the schedule. We have to work very hard ክትብል ትኽእል። We are behind the schedule, so we have to work weekends. ካብቲ ፕሮግራም ድሒርና ስለ ዘለና ቀዳመ ሰንበት ሰሪሕና ክንምልኦ ኣለና ወይ ክንትክኦ ኣለና። Itinerary፣ እዚ መደብ ጉዕዞ እዩ። መዓስ ኣበይ ዓዲ ከም ትበፅሕ፣ መዓስ ኣበይ ናይ ቤት ፅሕፈት ከም ትበፅሕ፣ እቲ ክትበፅሖ ዝመደብካዮ ዓድታት ወይ ቦታታት ዝሕብር ጽሑፍ ኢቲነራሪ ይበሃል። Taiwan is not in Pelosi's itinerary. Taiwan is not in Pelosi's itinerary. ፔሎሲ እንተ ደኣ ኣብ 10 ወይ ሸውዓተ ሃገራት ክትበጽሕ ሓሲባ፣ እተን ሸውዓተ ተጠቒሰን ዘለዋ ኣብአን ታይዋን የላን። Taiwan is not in Pelosi's itinerary, but it's expected that she will visit. ግን ክትበጽሕ እያ ይበሃል ወይ ትጽቢት ይግበር። ስለዚ ኢቲነራሪ እተን ክትበጽሐን ዘለካ ሃገራት፣ ክትበጽሖ ዘለካ ዕለታትን ሰዓታትን ዘርኢ ዝርዝር ማለት እዩ። Ahead of the schedule, ahead of the schedule. ነቲ ዝወፀ መደብ ቀዲምካዮ፣ ካብቲ ዝተመደበ ንላዕሊ ሰሪሕካ ተለኻ፣ we are ahead of the schedule. ዕለት 15 እቲ ሓምሸይቲ ፕሮጀክት ውዲእና እንዳበልካ፣ ዕለት 15 ሻድሸይቲ እንድሕር ወዲእኻ፣ ቀዲምካዮ ኣለኻ ስኬጁል። ካብቲ ስኬጁል ኣቐዲምካ ኬድካ ኣለኻ። ቅድሚ እቲ ዝተባህለ ዴድላይን ክትውድእ ከም ትኽእል ተርኢ ኣለኻ ማለት እዩ። ስኬጁል መደብ እዩ፣ መደብ ስራሕ። Behind the schedule፣ ዕለት 15 ክትበጽሖ ዝግባእካ እንድሕር ደይበጻሕካ ኣለኻ፣ you are behind the schedule። ካብቲ ዝተመደበ ግዜ ድሒርካ ኣለኻ ማለት እዩ። ስለዚ ኤክስትራ ስራሕ የድልየካ። ኦኬ፣ ስኬጁል ክብል ጸኒሐ ከም ፕሮናንሴሽን፣ ስኬጁል ኣሜሪካን ፕሮናንሴሽን እዩ፣ ሼጁል ብሪቲሽ ፕሮናንሴሽን። ካች ኣፕ፣ ካች ኣፕ ካብ ሓደ ክትበጽሖ ዘለካ ድሒርካ ተጸኒሕካ፣ in order to catch up ንኸተርክብ ማለት እዩ። ዝያዳ ስራሕ ትሰርሕ። ካች ኣፕ ምርካብ ማለት እዩ። ድሒርካ ተሊኻ ኣብቲ ክትበጽሖ ዝግባእካ ንምብጻሕ ከተርክብ ትገብሮ ጻዕሪ። So you have to catch up, you have to catch up. ድሒርካ ጸኒሕካ ኣብቲ ክትበጽሖ ዘለካ ምብጻሕ፣ ካች ኣፕ። Stay on budget, stay on budget. ንሓደ ፕሮጀክት ዝተመደበ ገንዘብ ተልዩ፣ ኣብ ውሽጢ 10 መዓልቲ ኣብቲ ስራሕ ክትውድኦ ወይ ክትጥቀመሉ ዘለካ ገንዘብ ብንጹር ይፍለጥ እንተኾይኑ፣ ፍርቂ ክትበጽሕ ኣለኻ። ንኣብነት፣ ካብቲ ኣብቲ በጺሕካ ዘለኻ ደረጃ ንክትበጽሕ ክትውድኦ ዝግባእካ ገንዘብ ንላዕሊ ወዲእካ ዘለኻ፣ you are over budget. You have gone over budget. Stay on budget ግን ልክዕ ኣብቲ ባጀት፣ በቲ ዝተባህለ ገንዘብ ልክዕ ትኸይድ ተለኻ። ዕለት 1 እዝን እዝን ክስራሕ እዩ፣ ክንድዚ ገንዘብ ንውድእ ኢና። ዕለት 2 እዝን እዝን ክስራሕ እዩ፣ ክንድዚ ገንዘብ ንውድእ ኢና እንዳበልካ ዝሰራዕካያ መስርዕ ልክዕ ብኡ ትኸይድ ተለኻ፣ you are on budget or you are staying on budget. Okay? You have to stay on budget ኢሉ ሓደ ሰብ በተን ወፂአን ዘለዋ ገንዘብ ጥራሕ ክስራሕ ኣለዎ፣ ክስራሕ ዘለዎ ዝያዳ ወፃኢ ክግበር የብሉን ንምባል እዩ። ኦቨር ባጀት ከዓ ካብቲ ባጀት ዝገበርካዮ ንላዕሊ ወፃኢ እንተ ገይሩ፣ ሓደ መደብ ካብ ዝሓሰብካዮ ወፃኢ ወፃኢታት ወይ ዘይሓሰብካዮ ወፃኢታት ኣምፅኡ ካብቲ ዝመደብካዮ ንላዕሊ ገንዘብ ተሓይቱ፣ it's over budget. Okay? Sign up on something, sign up on something. እዚ ኣፕሮቫል እዩ። ኣፕሮቫል ወይ ንሓደ ዝጀመርካዮ ነገር ፍቓድ ምርካብ። እወ፣ ጽቡቕ ኣለኻ፣ ቀጽል ክትበሃል ከለኻ ብሓደ ሓላፊ፣ ሳይን ኣፕ ገይሩ ኣሎ እቲ ሓላፊ ማለት እዩ። ስለዚ I need the manager to sign up on this project. I need the manager፣ ሓደ ፕሮጀክት ውፅኻ ቅድሚ ኣብ ኣክሽን ምኻድካ ግን ማኔጀር ክፈቅድ ኣለዎ። ስለዚ I need the manager to sign up on this project. ነዚ ፕሮጀክት እዚ ሳይን ኣፕ ክፍርመለይ ወይ ክፈቕደለይ ኣለዎ ትብል ኣለኻ። To be ahead of the curve. To be ahead of the curve. እዚኣ ቃል ብቓል ከርቭ እንዳተጠቀየ ዝኸይድ ነገር እዩ። ስለዚ ኣብ ሓደ ጽርግያ ተሊና እቲ ትኽ ኢሉ ዘሎ መገዲ ይረኣየና እዩ። እቲ ተጠውዩ ግን ምስ ተጠዋኻ ዘሎ ነገር ኣይረኣየናን እዩ። ገለ በላሕቲ ሰባት ግን ኣቐዲሞም ነዊሕ ክጥምቱ ምኽኣሎም ንምግላጽ to be ahead of the curve ኢና ንገልጾ። To foresee future problems፣ ኣብ መጻኢ ክጋጥም ዝኽእል ጌጋ እቲ ካልእ ሰብ ዘይገመቶ ኣብ ግምት ኣቲኻ ወይ ኣቐዲምካ ክትርኢ ምኽኣል ማለት እዩ። ኦኬ? ብፍሉይ ንብልሒ የመልክት። እዚ ንነዊሕ መጻኢ ምጥማት ኢልና ክንገልጾ ንኽእል። ንነዊሕ መጻኢ ምጥማት፣ ዋላ እውን ኣብዚ ዘለኻዮ እዋን ኮይንካ ክረአ ዘይክእል ኣብ መጻኢ ክኸውን ዝኽእል ነገራት ክትግምትን ክትፈልጥን ምኽኣል ማለት እዩ። ኪክ ኦፍ፣ ምጅማር። Let's kick off፣ ንጀምር። Let's kick off the meeting. ኦኬ? ኣኼባ ኮፍ ኢልካ ገለ ዝተረፉኻ ሰባት ተልዮም ክትጽበዮም ጸኒሕካ፣ እቶም ናይ መወዳእታ ሰባት ምጽእ ምስ በሉ፣ "Okay, let's kick off the meeting." ኣኼባ ንጀምር ንምባል። Let's look at the big picture. Big picture. Big picture እቲ ዝዓበየ ዕላማ እዩ። ሓደ ዓቢ ዕላማ ኣለካ፣ ኣብ ሓደ ዓመት ክፍጸም ዘለዎ። ኣብ መንጎ ግን ደቀቕቲ ዕንቅፋት የጋጥም እዩ። ገለ ደቀቕቲ ዕንቅፋት ኣጋጢሙ፣ ገለ ሰባት ብዛዕባ እቲ ዕንቅፋት ዝዛረቡ ተልዮም፣ "It's okay. Let's look on the big picture." ኦኬ? ነዚ ሰጊርና እቲ መወዳእትኡ ክንበጽሖ ዘለና ጥራሕ ንሕሰብ ንምባል። To play by the book. To play by the book. ካብ ሕጊ ከይወጻኻ፣ ካብቲ ዝተባሃልካ ከይወጻኻ በታ ሕጊ ጥራሕ ምጓዓዝ፣ ከይተዓጸፍካ ምጓዓዝ ክኸውን ይኽእል። To play by the book፣ በታ ሕጊ ምኻድ፣ ካብታ ሕጊ፣ ካብታ ዝተዋህበካ ፕሪንሲፕልስ ከይወጻኻ ልክዕ ነታ ሕጊ እንዳረኣኻ ምጓዓዝ ማለት እዩ። To call it a day. to call it a day. Let's call it a day ተልና ይኣኽለና ማለት እዩ። ኣብ ስራሕ ውዒልካ ኣብ ገለ ደረጃ ስራሕ ዘለዎ ተሰሪሑ ወይ ደኺምካ ወይ ሰዓት ኣኺሉ ክትዓርፍ ሓሲብካ፣ "Oh, let's call it a day" ዘሎ መዓልቲ ይኣኽለና ከም ምባል ማለት እዩ። To corner the market, to control the market, corner the market. ሓደ ትካል ካብቶም ካልኦት ከም ናቱ ዓይነት ቢዝነስ ዘለዎም ሰባት ንላዕሊ ዓብሊሉ እንተ ደኣ ኩሉ ነገር ተዋፂሮ፣ corner the market. Jumia have cornered the delivery market in Uganda. Jumia have cornered ነቲ ናይ ደሊቨሪ ወይ ናይ ምብፅሕ ዓይነት ስራሕ ወይ ነንገዛኻ እንዳብፅሓ ናይ ዕዳጋ ናይ ምዕማር ኩነታት ፅቡቅ ተዋፂሮም ኣለዉ ንምባል corner the market. Okay, get in on the ground floor. To get in on the ground floor, ንሓደ ቢዝነስ ቀዲምካ ተጀሚርካዮ እሞ ነቶም ድሒሮም ዝመፁ ዝያዳ ብልጫ ሃሊካ ፅቡቅ ጌርካ ተቋፂርካዮ ድሕሪ ተዓዊትካሉ፣ we say get in on the ground floor. This company got in on the ground floor. ኣብ መጀመርያ ስለ ዝጀመሮ ቅድሚ ሰብ ስለ ዝኣተዎ ፅቡቅ ጌሩ ተቋፂሩ ወይ ተዓዊትሉ ወይ እቲ ዘድሊ ዓወታት ከምፃሉ ክኢሉ ንምባል። Those who got in on the ground floor of the Juba business, they made it. ጁባ ከም ሃገር ትቆም ከላ መጀመርያ ኣብቲ ሃገር ኣትዮም ቢዝነስ ዝጀመሩ ካልእ መዋዛቲ ኣብ ዘይነበሮ ግዜ ኣዝዮም ዓበይቲ ዓወታት ፈፂሞም ንምባል። ሓደ ሓበሬታ እግረ መገደይ ምስዚ ኣተሓሒዘ ኣቕርቦ፣ ኢሜይል ወይ ናይ ተምሃሮ ሪሰርች ፔፐርስ ክቐርብ ከሎ፣ እቲ ብቕዓት ኣብ ቦትኡ ኮይኑ ሓደ ሓደ ግዜ እቲ ቋንቋ ብትኽክል ስለ ምፅሓፉ ጥራሕ ዝጎድል ወይ ከዓ ዝኽሰር ዓበይቲ ረብሓታት ኣሎ። ኣፕሊኬሽን ንኣብነት ኣፕሊኬሽን ወይ ኢሜይል ክፅሓፍ ከሎ እቲ ኣፕሊኬሽን ንሓደ ስራሕ ዝፅሕፍ ዘሎ ሰብ ወይ ንሓደ ጨረታ ዝፅሕፍ ዘሎ ሰብ ኩሉ ዓይነት ብቕዓት ከለዎ እቲ ዝፀሓፎ ደብዳቤ እንተ ደኣ ብዙሕ ጉድኣት ኣልዩ ኣብ ቋንቋ ግን ቀዳማይ መምዘኒኡ ስለ ዝኾን ዓንቃፊ ክኸውን ይኽእል እዩ። ስለዚ ዝኾነ ይኹን ኣፕሊኬሽንስ ወይ ክፀሓፍ ዘለዎ ፎርምታት ወይ እውን ተምሃራይ ናይ ዩኒቨርሲቲ ኮይኑ ሰብ እቲ ናይ መወዳእታ ዘቕርባ ፔፐር እቲ ዓቕምን እቲ ፍልጠትን ከለዎ እቲ ትሕዝቶ ፅቡቅ ኮይኑ ግን እቲ ቋንቋ እንቅፋት ስለ ዝበዝሖ እንተ ደኣ ነቲ ነባቢ ወይ ነቲ ኣራሚ ብዙሕ ዓንቂፎ ነቲ ብሉፅ ትሕዝቶ እውን ከህስሶ ስለ ዝኽእል ናይ መወዳእታ ንፅሕፎ ፔፐር ናይ ዩኒቨርሲቲ ወይ ኣብ ዝተፈላለየ ቦታታት ንፅሕፎ ኣፕሊኬሽንስ ቋንቋ ኣዝዩ ክእረም ጥንቃቐ ክስራሕ ኣለዎ። ነዚ ከዓ ሃብታብ ኣካዳሚ is ready to help edit your materials at any point of time. ዝኾነ ይኹን ከምዚ ዓይነት ዓበይቲ ኣገዳሲ ፅሑፋት ዘለዎ ሰብ፣ ቋንቋ እንግሊዝ ዝተፃሕፈ ማለት እዩ፣ ሃብታብ ኣካዳሚ ነዚ ከእርሙ ዝኽእሉ ክኢላታት ኣለዎ። You can contact us። ኣብ ታሕቲ ኣብ ዲስክሪፕሽን ሓበሬታ ኣለኩም፣ ኣድራሻ ኣለኩም። ኦኬ፣ ሶ ናይ ሎሚ ዝነበረ 35 ቢዝነስ ፍሬዝ ኣብዚ ወዲአ ኣለኹ። ብኻልእ ተመሳሳሊ ናይ ቢዝነስ ፍሬዝ ክሳዕ ንራኸብ። Thank you very much. Have a nice time. Bye bye.